ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም። ፊሊሞን ፊካረ ሓደ ካብቶም ብውሑድ ስርሓት ኣብ ህዝቢ ዝተፈልጠ ስነ ጥበባዊ እዩ። ኣብ እዋኑ ዘውፅአን ስርሓቱ ኣብ ልቢ ህዝቢ ክሓድር ገይረንኦ እየን። ብፍላይ እተን እመነላን ከማይ ኮነላን ዝብላ ደርፍታቱ ፍሉይ ኩርናዕ ጠመተ ስለ ዘለወን ኣብ ዓይኒ ተዓዛቢ ተደጋጊመን እየን። ንስርሓቱ ባዕሉ ሓሳብ ኣመንጭዩ ግጥሚ ዝገብረሉ ምዃኑን ፍሉይ ኩርናዕ ስለ ዝመርጽን ከኣ ተስፋ ካብ ዘለዎም መንእሰያት ስነ ጥበባውያን ሓደ ይገብሮ። ወላ ናብ ስደት ኣዲስ ኣበባ እንተወፀ እውን ምረት ስደትን ናፍቖትን ጸይሩ ኣብ ስርሑ ዝስጉም ዘሎ እዩ። ድምፃዊ፣ ገጣሚ፣ ዘያሚ፣ ተዋሳኢ፣ ደራሲ፣ ስነ ጥበበኛ ፊሊሞን ፊካረ። ፊሊሞን ፊካረ በታ መን ይኽባ ትብል ባዕሉ ግጥሚ ዝገበረላ ዜማ ኸኣ ኣብርሃም ኣለም ኣቢ ዝሰርሓላ ደርፊ እዩ ናብ ስነ ጥበብ ዓለም ኣትዩ። ነዛ ደርፊ ፊሊሞን ኣብ ሓንቲ ዩቲዩብ ቻነል ዘርጊሕዋ ነይሩ። ቻነል ክቕይረላ ብምሕሳብ ካብ ዩቲዩብ ስለ ዘውረዳ ግን ውሑድ ሰብ እንተዘይኮይኑ ብዙሕ ሰብ ኣይፈልጣን እዩ። ፊሊሞን ክሳብ ሕጂ መን ይኽባ፣ ከማይ ኮነላ፣ እመነላ፣ ናይ ብሕተይን ካልእን ዝብላ ብሉጻት ደርፍታት ሰሪሑ ናብ ተዓዘብቲ ኣቕሪቡ እዩ። ፊሊሞን እመነላ ትብል ንስለ ፍቕሪ ኢላ እምነታ፣ ልባ፣ ኩልንትናኣ ዝወፈየት፣ ምስ ወለደት ግን ዝተጠልመት ፈቃር ጓል ኣንስተይቲ እተዘንቱ ወፅዓኣ ኣጉሊሓ እተርኢ ስራሕ ኣፍሪ እዩ። ፊሊሞን ኣብታ ደርፊ ነታ ምስ ወለደት ዝጠለማ ወዲ ተባዕታይ እመነላ ብምባል ሓላፍነቱ ክዋጻእ ከም ዘለዎ የዘኻኽሮ እዩ። እዛ ስራሕ ብኸመይ ከም ዝተበገሰት ክገልጽ እንከሎ ፊሊሞን ከኣ ከምዚ ይብል። ኣብ መዓልታዊ ህይወቱ ከምዚ ዓይነት ዛንታታት ይሰምዕ ከም ዝነበረን ብፍላይ ግን ንዝሓመመ ክበጽሑ ኢሎም ምስ ዓርኩ ናብ ሆስፒታል ሓዝሓዝ ምስ ከዱ ዓርኩ ኣትዩ ንሱ ኣብ እስካላ ኮይኑ እናተጸበየ እንከሎ ሓንቲ ኣብ ገጻ ማዳ ዘለዋ ሓደ ቆልዓ ኣብ ዝባና ክልተ ኸኣ ብኢዳ ሒዛ እትኸይድ ጓል ኣንስተይቲ ምስ ረኣየ እዩ እዛ ሓሳብ በለጭ ኢላቶ። ብቕጽበት ድማ ነዛ ሰብ እዚኣ ሰብኣያ ኣሚንላ ዶ ይኸውን ኢሉ ሓሲቡ። ምስቲ ቅድም ዝሰምዖ ዝነበረ ዛንታ ሓዊሱ ኸኣ ናይ ስነ ጥበብ መልክዓት ሒዙ ሰሪሕዋ። እዛ ደርፊ ብሉጽ ኩርናዕን ብሱል ኣበሃህላን ስለ እትውንን ኣብ ህዝቢ ብፍላይ ካብ ደቂ ኣንስትዮ ጽቡቕ ተቐባልነት ረኺባ እያ። ፊሊሞን እታ ኸማይ ኮነላ ትብል ደርፉ ብስራሕ ናብ ቁርደት ኣብ ዝኸደሉ እዋን ዝመጸቶ ሓሳብ ምዃና እዩ ዝገልጽ። እቲ ገጸ ባህሪ እውን ኣብ ሓንጎሉ መጺዎ። መብዛሕትኡ ኣብቲ እዋን ዝወፅእ ዝነበረ ደርፍታት እውን ናይ ጥልመትን ምምራርን ስለ ዝነበረ ካብዚ ዓንኬል ንምውጻእ ብምባል እዩ ፊሊሞን ሓሲብዋ። እታ ስራሕ ናይ ሓደ ዝፈትዋ ኣፍቃሪቱ ብሰንኪ ብስድራ ዝመጸ ሃብታም ዝሰኣነ ታሪኽ እተዘንቱ እያ። ምስ ገበታ ፍቕሮም ዝነበሩ ዝፋተዉ ፍቑራት ክነሶም ስድራ ጓል ነዚ ጎስዮም ሃብታም ሰብኣይ የምጹላ እሞ እታ ጓል ኣብ መንጎ እቲ ተፍቅሮን ስድራ ዘምጹላን ክትቅርቀር ትረአ። ነዚ ዘስተብሃለ ናይ ልቢ ኣፍቃሪኣ ግን ስምዒቱ ቀቢሩ ኣፍቃሪቱ ከይትቕርቀር ብምሕሳብ ባዕሉ ገዲፉ ሕልፈይ እኳ ክንደየናይ ግን ከማይ ኮነላ ብምባል ነቲ ብስድራ ዝመጸ ኣፍቃሪኣ ክምሕጸኖ እተዘንቱ ብልጽቲ ስራሕ እያ። ፊሊሞን ካብ ግጥሚ ምጽሓፍን ምድራፍን ሓሊፉ ኣብ ምውሳእን ድርሰትን እውን ይነጥፍ እዩ። ዋላ እኳ ብሰንኪ ሕጽረት ባጀት ብዙሕ ናብ እዝኒ ሰማዕቲ ዘይበጽሐ ደርፍታት እንተለዎ፣ ዝፈትዎ ሞያ ግን ናይ ሙዚቃ ዓለም ምዃኑ እዩ ፊሊሞን ዝገልጽ። ንኹሉ ግዜ ኣለዎ ኢሉ ብምእማንን ኣልቡም ክሰርሕ ብዝብል ሓሳብን ነዚ ዝፈትዎ ስራሕ ኣወንዚፉ ናብ ድርሰት ዓለም ኣቢሉ እዩ። ኣብዚ ዓውዲ እውን ኣይሰነፈን፣ ኣብ ኩሉ ዝኣተዎ ከም ዘድምዕ ድማ ከመስክር ክኢሉ። ፊሊሞን እዚ ናይ ሙዚቃ ስርሑ በዚ ልዕል ኢሉ ዝተገልጸ ምኽንያት ደው ምስ ኣበሎ ናብ ድርሰት ዓለም ይኣትዩ። ሓንቲ ሓጻር ፊልም እውን ጽሒፉ። ንኣብ ቀረብኡ ዝርከቡ ሰባት እውን ክርእዩሉ ተወኪስዎም። ንሶም እውን ጽቡቕቲ ምዃና ምስ ነገርዎ ኣይደንጎየን ሰሪሕዋ። ኣብዛ ፊልም ፊሊሞን ብዘይካ ድርሰት ከም ተዋሳኢ ኮይኑ እውን ሰሪሑ እዩ። በዚ ጀሚሩ ኸኣ ኣብ ዝተፈላለየ ድርሰት እናተዋስአ ኣብዚ ዓውዲ እውን ርሒብ ተውህቦ ከም ዘለዎ ከመስክር ግዜ ኣይወሰደሉን። በዚ ናይ ተዋስኦ ዓለም ዝረኸቦ ኣታዊ እውን ንሙዚቃዊ ስርሓቱ ንምዕባይ ከም ዝጥቀመሉስ ፊሊሞን ኣይሓበአን። ፊሊሞን ገና ንእሽቶ እንከሎ እዩ ናብ ፈቐዶ ሲኔማታት እናኸደ ፊልምታት ይዕዘብ ነበረ። ምስ ኣብ ከባቢኡ ዝነበሩ ደረስቲ እውን ሓሳባት ይለዋወጥ ስለ ዝነበረ፣ ነቲ ናይ ድርሰት ዓቕሙ ንኸበራብር ከም ዝሓገዞ እዩ ፊሊሞን ዝገልጽ። ካብቶም ቅድሚኡ ኣብዚ ዓውዲ ዝነበሩ ደረስቲ ሓሳብ እናወሰደ ኸኣ ንህዝቢ ይጠቅም እዩ ዝበሎ ስራሕ የዳሉ። ካብዚ ሓሊፉ እውን ኣብ ናይ ሳሮን ነማርያም ተኸታታሊት ፊልም ብምውሳእ ብሉጽ ዓቕሙ ኣመስኪሩ እዩ። ፊሊሞን ፊካረ ኣንባቢ እዩ። በታ ጊታኖ ትብል መጽሓፍ ምንባብ ከም ዝጀመረ ኸኣ የዕልል። ስሩዕ ኣንባቢ ከም ዘይኮነ፣ ጽቡቕ እዩ ዝበሎ ወይ ሰባት ዝበልዎ ከም ዘንብብ ከኣ እዩ ፊሊሞን ዝገልጽ። ፊሊሞን ምስ ነብሱ ምዕላል ስለ ዝፈቱ፣ ብዙሕ እዋን በይኑ እዩ ዝረአ። ፊልምታት ምርኣይ፣ መጽሓፍ ምንባብ፣ ልምምድ ደርፊ ምግባር፣ ስፖርት ምስራሕ እውን የዘውትር እዩ። ፊሊሞን ሓደ ካብቶም ዩትዩብ ንደርፊ ናይ ኤርትራ ኣይተሰማምዖን ኢሉ ዝኣምን እዩ። እቲ ሓቂ ዋላ እዚ ይኹን ግን ፊሊሞን ደርፊ ካብ ምስራሕ ኣየዕረፈን ዘሎ። እቲ ምኽንያት ከኣ ካልእ ኣማራጺ ስለ ዘየሎ እዩ። ፊሊሞን እቲ ዝዓበየ ዕንወት ዝብሎ ግን ጥበብ ብዓይኒ ረብሓ ጥራይ ክረአ ምጅማሩ እዩ። እዚ ድማ ብርእየት ጥራይ ስለ ዝዕቀን ዘሎ ኣብ ስነ ጥበባውያንን ተዓዘብትን ምስትምቓር ኣጥፊኡ እዩ በሃላይ እዩ ፊሊሞን። ብሉጽ ስራሕ ክነሱ ብሰንኪ ጽቡቕ ተረኣይነት ዘይምርካቡ ክመውት፣ በንጻሩ ኸኣ ደሓን ዝኾነ ስራሕ ጽቡቕ ተረኣይነት ክረክብ ስለ ዝረአ እዩ ብምባል ከኣ ፊሊሞን ንሓሳቡ የብርህ። ፊሊሞን መዋል እንተረኺቡ ኣብ ቀረባ እዋን ባዕሉ ግጥምን ዜማን ዝሰርሓላ ሓዳስ ቪድዮ ክሊፕ ደርፊ ሒዙ ናብ ተኸታተልቲ ክመጽእ እዩ። ስቱድዮ እዛ ስራሕ ጃፓን ዝገበሮ ክኸውን እንከሎ፣ ጆሲ ድማ ኣልይዋ ይርከብ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።